ቀዳማይ ጉዳይ ጽምዶ ማዕበል ክፍላይ እዮም ሒዞሞ መጺኦም። ኣነ ድማ ራዳረይ ናባኻ ኣቢለዮ ኣለኹ እሞ። እዚ ሓውና ግን ከምዚ ራዕዲ ገለመለ ጠቕላላ ከይተሓስቦ እብለካ ኣለኹ። ስጋ መወዳእታ ክንከዶ ኢና። ማዕበል እኳ ኣይ ካብ ተጋሩ ኣይ ካብ መንግስቲ ነጻ ተሪፍካ። ካብ ፍልጠት ተበልካ ዜሮ፣ ካብ ፖለቲካ ንቕሓት በሎ ዜሮ፣ ካብ ኣዘራርባ ዜሮ። ማዕበል ዝገብሮ ዘሎ ንህዝቡ ዓቢ ነገር እዩ። ግደፍዎ ኢኹም መሓርዎ እያ ትብል። እሺ። ኣነ ብጠቕላላ ጠቕላላ 100% ኣብዛ ሰዓት እዚኣ ምስ ኣወል ይሰማማዕ እየ። ሓደ ካብቶም ነዚ ጽምዶ ዝተቃወመ እዩ። ክቃወም ከሎ፣ ባይ ዘ ወይ፣ ኣነ ዋላ ህግደፍ ኮይኑ መትከል ዘለዎ ኣይጸልኦን እዩ። እንታይ መስለኩም? ብዝኾነ ማዕበል ማለት እዩ። ብርጌድ ንሓመዱ ካብ ዝኸውን እኮ ጸኒሑ ተቐበልዎ ስኢልኩም በቃ እንታይ። ዋላ ናተይ ሚድያ ከማን ናይ ወዲ ጣባ ከፊቱ ኣሎ እሞ እስኪ ሰብስክራይብ ግበሩሉ ገለ። ኦኬ፣ ወዲ ጣባ ቆልዓ እዩ ማለት። ክንምዕዳ ኢና መጺና ሎሚ። እሺ። መንግስቲ ኤርትራ ሕጂ ይጥምተካ ኣሎ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ እየ ዝምነ። ንኹሉ ወዲ ሰብ ከኣ ሰላምን ራህዋን እናበልና ናብ ናይ ሎማዓንቲ ቪድዮ ክንሰግር ኢና። እሞ ኣብ ናይ ሎማዓንቲ ቪድዮ ሓደሽቲ ዝኾንኩም ርእይቶ ትጽሕፉለይ ሰባት ኣለኹም ኢኹም። ሳብስክራይብ፣ ላይክ፣ ኮሜንት ኤንድ ሼር ምግባርኩም ኣይትረስዑ። እዚ ማለት ነቲ ቻናል እዚ መተባብዒ ስለ ዝኾነ። ናብቲ ቀጺሉ ዘሎ ርእይቶ እንትንሰግር ተለና ግን FKDASD ጾም ጸሎት እናገበሩ እንተኾነኸ፣ እቲ ሰላማዊ ሰልፍስ ጾም ጸሎት እናገበሩ እንተኾነኸ ይብለኒ ኣሎ ማለት እዩ። እቶም ጳጳስስ ሰላማዊ ሰልፊ ዝገብሩስ ጾም ጸሎት እናገበሩ እንተኾነኸ። ዋ፣ ሰላማዊ ሰልፊ እኮ እዮም ኢሎም። ጾም ጸሎት ድዩ? ጾም ጸሎት ሰላማዊ ሰልፊ ድዩ ሽሙ? እዚኣ ኣይፈለጥኩዋን ነይረ ማለት እዩ። ሓራይ እሺ። ጳጳስ ብኸመይ ሰላማዊ ሰልፊ ዘይገብር? ህዝቢ ይሞት ኣሎ ኣብ ቴንዳ ትብለኒ ኣላ ማለት እዩ። BMT፣ BMT። ትኽክል፣ ህዝቢ ይመውት ኣሎ ኣብ ቴንዳ ኢሉ ጳጳስ ንመራሕቲ ሃይማኖት ኣብ ሱባኤ፣ ኣብ ጸሎት፣ ንህዝቢ ድማ ነንባዕሉ ኣብ ምምጽዋት፣ ኣብ ምክፍፋል ይሰብኽ ማለት እዩ። ሰላማዊ ሰልፊ ጳጳስ መፈክር ሒዙ ወይ ከዓ ገለ ሒዙ ኣይወጽን። ካልኣይ ከዓ ወቕቱ እንዳሓለወ ጥራሕ፣ በወቕቱ ብዝሓለወ ማለት እዩ። መግለጺ ውዳበ ወይ ከዓ ናይ ውድብ መግለጺ እንዳሓለወ ድዩ ሰላማዊ ሰልፊ ዝወጽእ እቲ ጳጳስ? ቅድሚ ሕጂ እውን ክወጽእ ይኽእል፣ ናይ ባዕሉ መግለጺ እውን ክህብ ይኽእል። በዓል ኣርባዕተ ነጥቢ መግለጺ እንዳበለ ኣይኮነን ሱባኤ ዝእውጅ ማለት እዩ። ሰላማዊ ሰልፊ ክወጽእ እየ እንተኢሉ ድማ መራሒ ሃይማኖት ብምዃን ዘይኮነስ ኣባል ናይቲ ማሕበረሰብ ከም ምዃኑ ሰላማዊ ሰልፊ ክንወጽእ ኢና ክብል ይኽእል እዩ ማለት እዩ። ግን ውድብ ሲኖዶስ እንዳበለ ኣይኮነን መግለጺ ዘውጽእ ማለት፣ በዚ እንተንስማዕማዕ ትኽክል ኢለ እየ ዝግምት። ሓራይ። እሺ፣ ናዝሬት ሃይለ፣ God bless you ሽደነይ፣ keep going great work ኢላትኒ ማለት ናዝሬት ሓፍተይ። ኣሜን፣ ብጣዕሚ የቐንየለይ፣ ክብረት ይሃበለይ። ቴዲ ትብርሃን፣ ጓራያ ርእሳ ለቒቑ ኣሎ፣ ኣማኑኤል ውሰድዋ። ተኽለ ብርሃን፣ እወ ትኽክል ኢልና ኣለና። ጓራያ ክትሕከም ኣለዋ፣ ክትዕርፍ ኣለዋ ንእሽለይ። ሚካኤል ሃብተ ሚካኤል፣ ዋው፣ ደስ በሃሊ እዩ እቲ ሽም ንባዕሉ ማለት እዩ። ላይክ፣ ላይክ፣ ላይክ ገይርለይ ኣሎ፣ የቐንየለይ። ተወልደ መሓሪ፣ ሓሳዊ መላኽዒ። እዞም ኣቦና ናይ ህዝቦም ስቓይን መከራን ተሰሚዕዎም እዩ መንፈሳውያን ፍትሒ ይንገስ ኢሎም ኣይዛረቡ ዝብል መን ምሂሩካ? ንስኻ ናይ ሽዋ ጳጳሳት ካብ እዚ ንላዕሊ ሞት ክእውጁ ከለዉ ሓንቲ ብጽጽ ኢልካ ኣይምተዛረብካን። ኣይተዛረብካን ዶስ ኣይምተዛረብካን? ንምንታይ ኢኻ ፈሪሕካያ? ኣይትፍርሓያ፣ ኣይምተዛረብካን ኣይኮነን፣ ኣይተዛረብካን እስኪ በል። እሞ ክትርእዮ ነይርካ እቲ ቪድዮ ተመሊሱ። ንምዃኑ እቲ ዝሰራሕክዎ ቪድዮታት ሕጂ ንእሽለይ ጠፊኡ ስለ ዝኾነ ኣብቲ ሓደ ቻናል ምናልባት ክትሕሱ ትኽእል እንዲኻ። ግን ኣነ ብዝዓቕመይ ክሳብ ሕጂ ማለት እዩ፣ ክሳብ ሕጂ እንዳተዛረብኩ ዝጸናሕኩሉ ጉዳይ እዩ። ዋላ ጳጳስ ይኹን፣ ዋላ መራሒ መንግስቲ ይኹን፣ ዋላ መራሒ ሃይማኖት ይኹን ተዛሪበየ እየ። ኣይምተዛረብካን ዝብል ቅድመ ግምትካ ግን ትኽክል ኣይኮነን ተወልደ። እሺ፣ የማነ እያሱ፣ ነቲ ኩሉ ጽቡቕ ናይ ሃሪ ዝበልካዮ ዘተግበረ ብስነ ስርዓት ብሕጊ ንኽትከይድ ዘተግበረ እኮ እቲ ንስኻን ሃሪን ዲክታተር ትብልዎ ሃገር ዝመርሕ ዘሎ እዩ። መራሕትኻ ክኽድሙ እንዳ ሃሪን ድማ ከኸድሙ ንኤርትራ ኣብ ድሕሪት ኣትሪፍኩምና። ሕጂ ቁስሉና ኣይትጉድእዎ፣ ኣብዚ ናይ ጽምዶ ዝብል በርቲዕኩም ስርሑ። ሓራይ እሞ ቁስልና ኣይትጉድእዎ ዝብልሲ ዲክታተር ሓደ ጀሚልካ ምዝራብ ግደፎ። እቲ መንግስትኻ ምስቶም ከዲሞምኒ ትብሎም ዘለኻ ቃላት ንዓይ ከዲምኩምና ትብል ኣለኻ። እቲ መንግስትኻ ግን ምስኣቶም ይጻመድ ኣለኹ እንዳበለሲ እሞ ክላሽ ኣይገብርን እምበር ሓቢርና ነቲ ጽምዶ እኳ ሰሪሕና እኳ ኣይሰማዕኻየን። ሃሪ ዝበሎ ባይዘወይ ትኽክለኛ ነገር እዩ ተዛሪቡ። ምንም ዝመሰሎ ቃል ዝረኣዮ ተዛሪቡ። ዘሎ ኣሎ ኢሉ፣ ዘየለ የለን ኢሉ። እሞ ኸዓ ኣብቲ ናይ ሃሪ ቪድዮ ኸዓ ምንም ዝተፈለየ ነገር ምግናን ወይ ድማ ምንእኣስ ኣይረኣኹሉን። በቲ ቅድሚ ሕጂ ፈረንጂ ንሪኦምስ ዝሓሸ ዓይነት ሰብ እኳ ደኣ ኮይኑ ማለት እዩ። ብዝኾነ ናብ ናይ ሎማዓንቲ ቪድዮ ንስገር ማለት እዩ። የቐንየለይ ንርእይቶታትኩም ዝሃብኩምኒ፣ ብጣዕሚ ብጣዕሚ እየ ዘመስግን። ክብረት ይሃበለይ። Thank you። Welcome to Shidden Reacts 1. ቀዳማይ ጉዳይ ጽምዶ ኣብዚ ለምቅነ ሒዝዎ መጺኡ ካብ ዘሎ ነገር ማዕበል ክፍላይ እዮም ሒዞሞ መጺኦም። ጽምዶ 4 ዳርጋ ካራክተር ኣሳሲኔሽን እያ ነይራ ምባል ትከኣል እያ ማለት እዩ። ንምንታይ ከምኡ ኢልናያ? ኮይንዋ ነዞም ሓደ ሓደ ውልቀ ሰባት እንዳኸደት ርእሲ ርእሶም ክንሃርሞም ኢና እያ ትብል። ናባና እውን ኣይበጽሑን፣ ክመጽኦም ዝኾኑ ተስፋ ኢና ንገብር ማለት እዩ። ፌመስ ክገብሩና ማለት እዩ። ሓራይ እስከ ብዝኾነ እምበር እኳ እታ ጽምዶ ካብ መጀመርያ ጀሚራ ዝፈለጥዋ ፈሊጦማ እንዮም ዘለዉ። ሕጂ ናበይ እያ ኣንፈታ ፍሉጥ እዩ ኢለኩም እየ። ውልቀ ሰባት ምህራም መጺኡ ኣሎ። ዲክታተር ከኣ ትሰርሕ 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 እሞ መወዳእታኻ እንታይ ይገብረካ? ከም እንታይ እዩ ዝበሃል ቃሉ ክጽውዕ ኣይደለኹን፣ ግን ዩዝ ኤንድ ስሮ ማለት ተይለ ተረዲእኩም ኣሎ። ክድርብየካ እዩ ተኣፋፍኖት፣ ካሊእ ነገር የብሉን። ደርቢዎ ንማዕበል እውን ተጠቂሙ። ብጣዕሚ እዩ ዘሕዝን ማዕበል ኢኖ። ማዕበል እኳ ኣይ ካብ ተጋሩ ኣይ ካብ መንግስቲ ነጻ ተሪፍካ፣ በቲ ከይትመጽእ እንዳተጻረፍካ ኢኻ ጸኒሕካ፣ መከራኻ በሊዕካ ሕጂ። ኤርትራውያን ብዝዕጸድ መቆጻጸሪ ዘይብሉ ገንዘብ ክስርነቕ ደልዩ መንግስቲ ዝኾነ መሲልዎ ዝጸንሐ ጎበዝ፣ ቁሩብ ቀይሕ መስመር ሓሊፍካ ኣለኻ እሞ፣ ካብ ዝመጽእ ቅንያት ምስ ነብስኻ ክነላልየካ ስለ ዝኾንና፣ ክሳብ ሽዑ ዝግ። ስለዚ ሕጂ ዘለዋኻ ጸርፍታት ትጽርፍ ትጽርፍ ኣቢልካ ካርጀን፣ ዘለዋኻ ካብ ኣስመራ ዝወሰድካየን ስእልታት ጥቅዕ ጥቅዕ ኣቢልካ ካርጀን፣ ዘለዋኻ ናይ ውሽጢ ዓዲ ቴሌፎናት ድውል ድውል ኣቢልካ ጠሪዕኻ ወድእ በልዎ። እዚ ልኡኽ መንግስቲ እንዳመሰልካ ብስያሳ ንመንግስቲ እናሃረምካ ብሽም ህዝብን ሃገራውነትን ከፊትካዮ ዘለኻ ፋብሪካ ድሕሪ ደጊም ክንደየናይ ካብ ውሽጢ ሃገር ኤክስፖርት ትገብሮ ነዳዲ ከይትረክብ። ክሳብ ሽዑ ግን ኣብ ውሽጥን ደገን ዘለኹም ኤርትራውያን ኣርቲስት ቅድሚ ምስዚ ሰብ እዚ ኣብ ቻናሉ ምምጻእኩም ንዝምልከቶ ኣካል ምውካስ ኣገዳሲ እዩ። ኣነ ድማ ራዳረይ ናባኻ ኣቢለዮ ኣለኹ እሞ ጎረቤታችን ትብል ሽጣራ ቅንይ ኢላ ደቂ ሓትነይ ብዝብል ክትትክኣ ኢኻ በሉለይ። እወ፣ ኣነ ሕጂ ትማሊ እየ ተዛሪበ ነይረ። ትማሊ ኣብታ ጉዳይ ናይ ጽምዶ ኣይኮንኩን ኣጋጣሚ ተዛሪበ ነይረ፣ ግን እቲ ምስጢር እንዳሓደረ እዩ ዝወጽእ ኢለኩም እየ። ማለት እቲ ፕሬዚዳንት ነጊርዎም ነይሩ ቅድሚ ሕጂ። እንታይ ኢሉ? እቲ ዝገርም ነገር ኢሉ፣ እቶም ተጋሩ ነቲ ትግርኛ ዝጸልእዎም ምዃኖም እዩ ኢሉ ቃል ብቃል ማለት እዩ። ቃል ብቃል እኮ ተዛሪቡ። ሕጂ ኸኣ ማዕበል ደቂ ሓንቲ ብዕራይ ይብለና ነይሩ። ኣነ ነጊረ ወዲ ሓንቲ ደርሆ እየ ዝብሎ ንማዕበል፣ ሓንቲ ደርሆ ንባዕለ የምፀን ኣብቲ ናትና ሽግር ማለት እዩ። ንሕና ሓንቲ ብዕራይ ተገዚእና ሰኒ ብጣዕሚ ሃፋትም ክንደይ ነገር ሒዝና ቀሪብና ማለት እዩ። ጫቑት ሒዘ የመፀን ማዕበል ኣብ ሽግር ናይ ትግራይ፣ ኣብ ሽግር መጋደዲ ነይሩ። ተወሰኸሉ እዩ ማዕበል። እንደገና እንታይ መፂእዎ ኣሎ ሕጂ ማለት እዩ? ሓትኖኻ ክነፋልጠካ ኢና ኢልዎ። መን? ኣወል ስዒድ። ግርም እኮ እዩ እቲ ዘረባ። ኣወል ስዒድ ከዓ ባዕሉ ወደ ዲያቦ፣ ማዕበል ወደ ዲያቦ ተራኺቦም ሓትኖኦም እውን ለካ ይፈልጡ እዮም ኩሎም። ማለት ዝኾነ መዓልቲ ብምስጢር ዘውግዑ ሎማዓንቲ ክዛረባ እየ ኢልዋ ይኹን ኣይፍለጥ። ማዕበል ብኣወል ስዒድ ሓትኖኻ ክነግረካ እየ እንትበሃል እንተሎ ብጣዕሚ ኢና ስሒቕና። ኣወል ስዒድ እውን ንባዕሉ ወደ ዲያቦ ዓዲ ኮኾብ ኢሎሞ ፅቡቕ ክንቅበለኩም ኢና ሸናዕ እንዳበልኩም ንዒኹም ድሓና ነጊረካ እኮ ነይረ ኣነ እውን ኣይተሰከፍካ ማለት እዩ። ብፍላይ እታ ዝገበርካያ ናይ ኣክሱም ዘላ ይቅርታ እንድሕር ሓቲትካላ ኣወል ስዒድ ንባዕልኻ እታ ዝገበርኩ ኣብዚኣ መፅኤ መግለፂ ዶ ገለገለ ስዋኣት ከኽብር ዝበልኩዋ ንሳ ነስሓ እያ ነውሪ ሓርእ ደርሆ በልዕ ኣለኹ እንድሓር ተመሊሰ ከይደግማ እንተኢልካ እዛ ነገር እዚኣ ማለት እዩ ፅቡቕ እዩ። ናብ ማዕበል እዋይ ተመስገን እዩ ባዕልኻ ሓተኽ ተባሂላ ዓዲ። እስኪ በል ቀፅል ማዕበል እንታይ መሊስሉ? ሊኡኹም እዚ መንግስታዊ ነገር ስጋብ ዘይ ኣነ ኣባይ ኣለኩም ነቕ ኣይብልኒ። እቲ ሓንቲ ክሰምዓ ዝኽእል እዝነይ ትሰምዓ ንመንግስታዊ ትካላት ጥራሕ እዩ። ኣብኡ እውን ርእይቶይ ክህብ እየ። ካልእ ስቕ ኢልካ ዝግበር ግን ኣይቅበሎን። እታ ሓንቲ ኮንፈርም ትገብር ብኤሪ ቲቪን በዚ መንግስታዊ ትካላት ናይ ሃገረይ ጥራሕ እየ። ሕሹኽ ዝበለኩም ንዓይ ሕሹኽ ስለ ዘይተባሃልኩም ብዙሕ ኣይሰምዕን። ነቕ ዝበሃልካ የለን። ህዝበይ ሒዘ ከዓ እብለኩም ኣለኹ፣ ክስዕረኩም እየ። ብፍላይ ስኻ እብለካ ኣለኹ። ብዙሕ ኣይዛረብን እየ ሕጂ። ኣስመራ ሲ ከይተራኸብና ኢና ወፂና። ትፈልጥ ኢኻ ስኻ ባዕልኻ። ክንደይ ግዜ ደዊልካ ኣለኻ። ክረኽበካ ኣይደለኹ። ግን ንገርዎ። እዚ ኢልካ ዝግበርቲ ዓዲ ጀጋኑ እያ ዓድና። ሃገርና ውልቀ ሰባት ክትከውን የብላን ዝብል መርገፂ እዩ ዘለና። ሸፍኖ ሸፍኖ ኣብ ካሊእ ኢኻ ትሰርሓሉ። ኣብ ከምዚ ይሰርሕ። ሓንቲ ህዝብና ስለ ዝሪኦ ዘሎ ፀገም የብሉን። ነዛ ሓውና ግን ከምዚ ራዕዲ ገለመለ ጠቕላላ ከይተሓስቦ ብለካ ኣሎ። ስጋ መወዳእታ ክንከዶ ኢና። ከምዚ ከይድ ከይተሓስቦ። ሓራይ በለውኡ ማለት እዩ። ንሕና እንታይ እንዳገበርና ኢሉ ነሽነሽ እንዳሰተና። ማዕበል ክጻረዩ እዮም ባዕሎም። ሕጂ መን እዩ ዘይኮነ መን እዩ ዝኾነ ባዕሎም ኣጻርዮም ክሳብ ዝውድኡስ ንሕና ንምንታይ ንጨናነቕ? ክንጨናነቕ ኣይግብአና፣ ክንጨናነቕ የብልና። ወይለከይ ባዕሎም ክነግሩና እዮም። ሓትነታትካ ከቑፅረካ እየ ድሕሪ ሰሙን ኢልዎ ኣሎ። ሽደን ሪኣክትስ ከዓ እንታይ ንገብር ማለት እዩ? ከምኡ ኮንተንት ረኺብና ኣለና፣ ንዓኣ ሒዝና ድሕሪ ሰሙን ንመፅእ። ጉዳይ ፅምዶ ኸ እንታይ በፂሓ? ጉዳይ ፅምዶ ደኣ ትኸይድ እንድያ ዘላ፣ ኣካይድኣ ኸ እታ ኮይና ማለት እዩ። ግራ ዘንብም እያ። ከምዚ ኢላ እያ ትኸድ ዘላ። ባይዘወይ ናብ ሓደ ወገና ተዝብለላ እያ። ብዝኾነ ግን ትኸይደላ እያ። ከመይ ኢላ ትኸይደላ ብዝብል ዋላ ተዘይተስማዕማዕና ከምኡ ድያ ክትከውን ነይርዋ፣ ግን ትኸደላ። ጉዳይ ማዕበል ድማ ንየማነ ፀጋም ፋሕፋሕ ብትን ኢሉ ዘሎ። ማዕበል በቃ ወሪድዎ እዩ ዘሎ። እሺ ተትሰምዐና ነርካ እኮ ኢሎሞ ብዙሓት ከዓ። ምስ በፅሓካ ንኽንደይ ሰባት ከምዚ ጌርካ ኢኻ ተፀልም ነርካ። ኦኬ፣ ኣይትጠበሩ፣ ሰብ ዝዘርኦ እዩ ድዓፅድ ይብል መፅሓፍ ቅዱስ። ዝዘርኦኻ ኢኻ ትዓፅድ ዘለኻ። ርኢኻ ኣለኻ። ንኽንደይ ስነ ጥበበኛታት ጎዲእኻ ኢኻ። ንኽንደይ ምንም ዘይበደሉኻ ደይተንከፉኻ ስጥሕ ኣቢልካዮም ኣብ ሚድያ። ትዝክሮ ዶ ክንግስፀካ ከለና? ንኹላትና ኤርትራውያን ኣይኮንኩምን ኢልካና፣ ነቲ ስርዓት ስለ ዝተቃወምና። ሕጂ ኣብ ህይወትካ ምስ በፅሓካ የሕሚማትካ ሓቀይ? ቆሓማ፣ ዝዘራእካዮ ኢኻ ትዓፅድ ዘለኻ። ባይዘወይ ኣነ ኣሕዋተይ ከምዚ ሰብዚ ሕማቕ ሰብ ኣጋጢሙኒ ይፈልጥኒ። ብጣዕሚ ናይ መጨረሻ ሕማቕ ሰብ እዩ። ካብ ፍልጠት ተበልካ ዜሮ፣ ካብ ፖለቲካ ንቕሓት በሎ ዜሮ፣ ካብ ኣዘራርባ ዜሮ። ከመይ ኢሉ እዩ ከምዚ ዕድል ረኺቡ ተፈላጥነት? ብጣዕሚ ድገርም። በቃ ዕድለኛ እየ ክብሎ እየ ድኽእል። ድሓር ብጣዕሚ ናይ ተጋሩ ፅልእ ኣለዎ። እዋ ኣታ የሕዋትካ እዮም ክሳብ ክንዲ ዘይትቀየም። እዚኣ ፅምዶ ደይትፀንበራ እኮ ፅልኢ ስለ ዘለዎ ምስ ተጋሩ እዩ እምበር ካልእ ኣይኮኑን እኮ ኣሕዋተይ። ወላ ሓንቲ ካልእ ኣይኮነን። ፅልኢ ኣለዎ፣ ብጣዕሚ ፅልኢ ኣለዎ ብተጋሩ። ብርጌድ ንሓመዱ ነታ ፅምዶ ዘይተፀንበርዋ ፅልኢ ስለ ዘለዎም ድዩ? ማዕበል ኣብ ቅዋሜ ፀኒዐ ኣይፅንበራን እየ ኣይተኸይደንን እየ ኢሉ እንድዩ። እንድሕር ዘይመሲልዎ ክቕፅል ይኽእል እዩ። ግን እንታይ መሲልካ ሕጂ እቲ ሎጂክ ናበይ ከይዱ? ማዕበል እንተዘይተቐቢልዋ እታ ፅምዶ ፅልኢ ስለ ዘለዎ፣ ፅልኢ ከም ዘለዎ እኳ ይፈልጥ እዩ። እቲ ምስክር ምምስካር ኣየድልዮን ማለት እዩ። ግን ብቅዋም እውን ዘይክቐበሎ ይኽእል እዩ። እቲ ዋና ነገር ግን እንታይ ድዩ? እዞም እንታይ እዮም ዝበሃሉ ማለት እዩ? ምስጢር ዓያሹስ እንትበኣስ ይወፅእ ዝበሃል ነገር እንዳነገርኩኹም እየ ነይረ። መን እንታይ እዩ ክሓስብ ዝኽእል፣ እንታይ ከ እያ ኣተሓሳስብኡ፣ እንታይ ከ እያ ትዘረብኡ እንዳሓደረት ማለት እዩ። ሓቂ እንዳሓደረት ትኹላዕ ከም ፀሓይ። ሓሳውን ስንቅን እንዳሓደሩ ይፈኽሱ። ምኽንያቱ ስንቂ እንዳሓደረ እንዳተቐነሰ እዩ ዝኸይድ፣ ሓሳው እውን እንዳተመዘነ። ፀርፊ ነይርዎ። ነቲ ህዝቢ ጥራሕ ፀረፎ፣ ዓብየ ይፈሊ ንእሽለ ይፈሊ ሲኢሉ እኳ ፀረፎ ዝነበረ መርገም እዩ ንባዕሉ ማለት እዩ። መርገም እዚ በፂሕዎ እንታይ ዘይገበረ ኢልኩም ኢኹም። እሺ ማዕበል ዝገበሮ የብሉን ይብለ ኣሎ እስኪ። ዘሎ ዓቢ ዓቢ ነገር እዩ። ማዕበል ዝገብሮ ዘሎ ንህዝቡ ዓቢ ነገር እዩ። ተሰሪቑ ድዩ ምፅእዎ፣ እንተሰሪሑ ድዩ ምፅእዎ ብዘየገድስ ዝገብሮ ዘሎ ማዕበል ንህዝቢ ኣየሸገረን፣ ንኻልእ ኣየሸገረን። ካብታ ጅብኡ ካብታ ናቱ እንዳውፀአ ንህዝቢ ንክንደይ ሓጊዙ እዩ። ብሰንኩ ክንደይ ክፋላት በፂሑ ኣሎ፣ ክንደይ ህዝቢ ስለዚ ሓጊዙ እዩ ማዕበል ንህዝቢ ዝገብሮ ዘሎ ብዙሕ ሓገዛት ሓጊዙ እዩ። ግደፍዎ መጠበሪ ቃል እዩ ዝኾን ዘሎ ማለት እዩ። ግደፍዎ ኢኹም መሓርዎ እያ ትብል። እሺ። መጀመርታ ብዓሌትነት ተኸሲሱ፣ ብፀርፊ ተኸሲሱ፣ ንሕብረተሰብ ይነውር፣ ይፀርፍ። ጀነራላት ናቶም እሞ እታ ሃገር ናቶም እያ ትመስሎም እንዳበልካ ፈሊኻ ንሓደ ሕብረተሰብ ፀርፊ ምንዋር እሞ ከዓ ገንዘቦም ናቶም እናወሰድካ። ኣነ ብጠቕላላ 100% ኣብዛ ሰዓት እዚኣ ምስ ኣወል ይሰማማዕ እየ። ካልኣይ ግዜ ካልኣይ ፓርት 2 ኢሉ እውን ቪድዮ ገይሩ ኣብ ዩቱብ ተዝርግሓልና ኣወል ፓርት 2 ኢሉ ናይ ኣውዓ ነዚ ፅቡቕ ነይሩ። ኣነ እዚ ሰብ እዚ ብኡ ገይሩ ክስወር ኣፉ ክሕዝ ጥራይ እዩ ዘለዎ። ክዛረብ እውን ኣይመልክዓሉን እዩ። ወዲ ጋንታና እዩ ኮይኑ ዘሎ። እስኪ ደሓን ሎሚ እሺ። ማዕበል ክፍላይ ክንብሎ ሰምታይምስ ለኩም ሓደ ካብቶም ነዚ ፅምዶ ዝተቃወመ እዩ። ክቃወም ከሎ ባይ ዘ ወይ ኣነ ዋላ ህግደፍ ኮይኑ መትከል ዘለዎ ኣይፀልኦን እዩ። እንታይ መስለኩም? ረሳሕ መልሓስ ኣለዎ እንጂ ደጋፊ ህግደፍ እንዲ ብዙሕ ነገራት የዛረበኩም ዘለኹ ኣነ። ሕጂ ኣብዛ ናይ እንዳሽሙ ግን ኣብዞም ናይ ህግደፍ ግን መትከል ኣርእዩ እዩ። ዋላ ኣብቲ ባንዴራ ናይ ኣምሓሩ ሒዞም ክድመሩ ከለዉ ካብቶም ባንዴራ ናይ ኣምሓሩ ዘይሓዘ እዩ። ትፈልጡ ዲኹም እዚኣ? ኩሉ ግዜ ዋላ 1000 ግዜ ፀላኢኻ ይኹን ኣብቶም ዝገብሮም ጌጋታት ክትነቕፎ ኣለካ። ኣብቶም ዝወስዶም ትኽክል ነገራት ከዓ ከም ዘለዋ ኢኻ ንሰብ ክትህቦ ዘለካ። እዚ ሰብ ኣብታ ምስ ኣምሓሩ ተደሚርና ኢሎም ኣምሓራ ሒዞም ከንበልብሉ ከለዉ ባንዴራ ኣምሓሩ ገለ ኣብኣ ኣይፀመደን ነይሩ ንባዕሉ። ዋላ እኳ ግን ዜና ይህብ ነይሩ። ደብረፅዮን መይቱ፣ ጌታቸው ተደጊሙ፣ ኣብይ ኣጆኻ ገለ ያ ይብል ነይሩ እዩ። ባንዴርኦም ሒዘ ግን ኣይከይድን ይብል ነይሩ። ሰልጠነ ትኽክል ኣሎ። በቲ ሶሎ ሚድያ ዝብሎ እንዳኣሉ ዝምራሕ ነይሩ ኮይኑ፣ ሶሎ ሚድያ እዩ ከምኡታት ነገር ከዓ ብፍላይ ማለት እዩ ኢሉ ህውኽ ዘብለና ነበረ። ከይዱ ፌስታል ሒዙ ወረደ፣ ሎማዓንቲ ርኢኹሞ እሞ መወዳእትኡ እናበለ ዝዛረብ ዝውዕል ነበረ። ዓይነይ ደኣ ማለት እዩ። ናበይ ከበለ ሕጂ ንስኸ ተጸመድኩ ነበለ ጸላኢኻ ይጸመድ። ዋይ ኣታ እዛ ጽምዶ እምበር ክንደይ ንኹላ እምበር ቀሊዓታ ሳግላ ኢሎማ ማለት እዩ። ኣት ሳግላ ሳግላ ብላዕ እሞ ይትቐላዕ። ብዝኾነ ማዕበል ማለት እዩ። ብርጌድ ንሓመዱ ካብ ዝኾን እኮ ጸኒሑ ተቐበልዎ ስኢልኩም በቃ ታይ ኣብ ዓዲ ጽቡቕ የለን ኢሉ እንተተዛሪቡ ሓደ ሰብ ማለት ዝረኣዮ እንድሕር መስኪሩ ከምቶም ፈረንጂ እንድሕር ኮይኑ ዲያስፖራ እየ ኢሉ መጺኡ በጺሑ መጺኡ እቲ ዘሎ ብሓቂ እንድሕር ከቐምጥ ጀሚሩ ጸርፊ ተገዲፍዋ ኮፍ ተኢሉ ዓሪፉ ኣብ ገዝኡ ሰባት ምኽባር ተጀሚሩ ገለ በቃ ብርጌድ ንሓመዱ ይኸውን ኣሎ ተቐበልዎ ንስኻትኩም እንታይ ገ ኣብዛ ጽምዶ እውን ተመሳሳሊ ንስኻትኩም እዚ እዚ ኩሉ ዓድና ክትተርፍ ከላ ድሕሪት ክትተርፍ ከላ ህንፀት የለ ገለ የለ እንታይ ትብሉና ነይርኩም? ብሰንኪ ወያነ ወያነ ከምዚ ወያነ ከምዚ ትብሉና ነይርኩም። እንታይ ተረኸበ ደኣ ሕጂ ኢልዎም። ሕጂ ማዕበል ናተይ ሚድያ ምስ ከፈትኩ ደስ ኣይበሎን። እሺ። ዝዕብልሎ መሲልዎ። ዋላ ናተይ ሚድያ ከማን ናይ ወጣባ ከፊቱ ኣሎ እሞ እስኪ ሰብስክራይብ ግበሩሉ ገለ። ኣያና እዩ ሓውና እዩ እሱ ተማዕበለ ተማዕበለ እውን ኣይብልን ኣይገብርን እዩ። ካልኣይ ረዮ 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 ወዲ ጣባ ቆልዓ እዩ። ኦኬ ወዲ ጣባ ቆልዓ እዩ ማለት ማዕበል ክፍላይ ምናልባት ናተይ ናይ ሽደን ሪኣክትስ ቻናል ሳብስክራይብ ግበሩሉ እንተዘይሉ ይቕየሞ እዩ። ምስጢር ዓያሹ እንትበኣስ ይወፅእ። ደጊመ እያ እታ ምስላ። እንታይ ነይሩ መሲልኩም ትቕይሙ ቻናል ከፊቱ ሳብስክራይብ ኣይገበረሉን። ግበሩሉ ኢሉ ከዓ እቲ ቻናሉ ኣየዋዕዋዓሉን። ኦኬ ካብዚ ተበጊሱ ወዲ ጣባ እንታይ ክብል ጀሚሩ? ማዕበል ሓሳድ እዩ ክብል ጀሚሩ። መዓዘ ቅድሚ ሕጂ ማዕበል ዝሓሸ ሰብ እዩ እንዳበለ ናብቲ ናቱ ቻናል እንዳኸደ ይቐርብ ነይሩ። ናይ ባዕሉ ቻናል ምስ ከፈተ ኣይፀውዖን እያ ማዕበል። ሕጂ እንታይ ክገብር ጀሚሩ ግን? ሱቕ ኢሉ ብውሽጢ ደሓቢእዎ ፀኒሑ። ክፉኣት ሰባት ከምዚኦም ዝገብሩ ባይዘወይ እዞም ርጉማት ሰባት ዝበሃሉ እመኑኒ ወዲ ጣባ ንባዕሉ ሓዊሱ ሕጂ በቲ ዝገብሮ ዘሎ ማለት እዩ። እቶም ክፉኣት ሰባት ከምዚ ዓይነት ባህሪ ኣለዎም። እንታይ ዓይነት ባህሪ እዩ ዘለዎም? ክትወድቕ ምስ በልካ ከባቢ ናታቶም ካርዲ ይመዙ። At the same time ናይ ባዕላቶም ካርዲ ሒዞም ምውፃእ ይጅምሩ። ንምንታይ ትወድቕ ከያ ዘለኻ? ኣብ ዝወደቐ ዓብዪ ኦም ከዓ እንታይ እዩ ዝገብር ማለት እዩ? ምሳር እንድዩ ሓቀይ ዝበዝሖ ዝብልዎ። ሽዑ ንሳቶም እውን ምሳሮም ሒዞም ይቐርቡ። እዞም መሓዙት እየ ዝበልካዮም። ሕጂ እኮ መሓዛይ ክኾነኒ ኢሉ ክንደይ የቕርቦ ነይሩ፣ ንዑ ይከላኸለሉ ነይሩ። ገለገለ ይገርመኩም ኣብ ዝኾነ ግዜ ንሱ እዩ ከዓ ኣብቲ ቻናል እናመፀ ይቐርብ ነይሩ ማለት እዩ። እንተስተማቒሎም ክበልዕዎ እቲ ቅርሺ ገለ ኣይፍለጥን። ሕጂ ደፊኡ ኣፅዲፍዎ ኣብ ገደል ጫፍ ረኺብዎ ፈንይዎ ረእዮ ረእዮ። እዚኦም ከመይ ጌርካ ትኣምኖም? ሕጂ ምስ ሰብኣይ እዚ ከመይ ጌርና ንሰርሕ ፅባሕ? ንማዕበል ተጋጊኻ ተይልካዮ ተጋጊኻ ማለት ከም ሓውኻ ከም ውላድካ ተጋጊኻ ተይልካዮ ንፅባሕ እንታይ ገብረካ? ብሎክ። ሕተትዎም። ብዙሓት ደቂ ኣንስትዮ ኣለዋ ነዚ ኣለና ዋልታ ሃገርሲ 100 ዶላር 200 ዶላር ንዓመት እንዳኸፈላ ኣባላት ናይቲ ሩም ኮይነን ስጋዕ 500 600 ዶላር ዝኸፍላ ፈልጥ እያ። ዝህብኦ ማለት ዝኸፍላ ስለምንታይ እቲ ሚድያ ክዓቢ ክሕይል ስለ ዝደለ እዩ። ኣነስ ማለት ባዕለን ክነግራኹም ይኽእላ እየ። መዓት እየ መዓት ኤርትራውያን እዮም ኣብ ኣሜሪካ ኣብ ካናዳ ገለ እጆኻ እንዳበሉ ማለት እዩ። ኣምፃዮም ንበዓል ወጣባ ኣምፃዮም ንበዓል እከለ ኣምፃዮም ንበዓል እከለ እንዳበለ ሕጂ ምስ ተጋሩ ክንዕረቕ ኢና እንተልና እቲ ትግራዋይሲ ምስ ተጋሩ ምዕራቕ ይኣቢ ከመይ ገይሩ? እቲ መበቆሉ ትግራዋይ ዝኾነ ሰብ ከመይ ገይሩ ክኣቢ ይኽእል? ስለዚ ወዲ ጣባ ወዲ ጣባ ሓዱሽ እንታይ እዩ ዝበሃል ማለት እዩ። ሓዱሽ ነጋሪና ሓዱሽ መምህርና ኮይንካ መፂኻልና ዘለኻ ባይዘወይ ማለት እዩ። ይቐንየልና እሞ ብጣዕሚ። ወዲ ጣባ መን እዩ እንተኢልኩም ቅልል ብዝበለ ቋንቋ ማለት ንወዲ ጣባ እውን ከምኡ ነናቶም ልክዕ ለልክዖም ነጊርና ክፈልጡና ምእንታን ኣበሃላ እየ። መንግስቲ ሻዕብያ ንትግራይ ወሪርዋ እንትበሃል ተሎ በፈር ዞን እዩ ሒዙ ዘሎ ኢሉ ዝዛረብ ካብቶም ዝዛረቡ ሓደ እዩ። በፈር ሕጂ ብዛዕባ መበቆሎም ኣሚኖም መበቆልኩም እንተኣሚንኩም መበቆልኩም ንባዕሉ ማለት እዩ ምስ ትግራይ ክንዕረቕ ኢና እንተኢልኩም እሞ እቲ ዕርቅኹም ንቕንዕናን ንሓቅን እንተኾይኑ ብርጌድ ንሓመዱ ዝበሃሉ ኣካላት ምሳኻትኩም እንታይ ኣፈላላዮም? ደስ ኣይ ንሳቶም ስለ ዝጀመርዎ እቲ ዕርቂ ምናልባት ኣይ ንሕና ክንጅምሮ እዩ ዝግብኣና ነይሩ ኢልና ኢና ወሲድናያ ናባና እሞ ናባና ይፀንበሩ ተኾይኑ እውን ንገርዎም ኦፊሻሊ ብሓሳብ ምሳኻትኩም ማዕረ ኢና ኢልኩም። መበቆሉ ንባዕሉ ንማዕበል ኣሚንሉ። ወዲ ጣባ ንባዕልኻ ክትኣምን ዲኻ? ፅባሕ ካበይ ከም ዝመፃኻ ክትነግረና ኢኻ። እዚ እንዳሰተና ናይ ውልቀ እየ ነጊረኩም ሕጂ። ወ ናይ ውልቅኻ እዩ። ናይ ውልቅኻ ኣብ ሚድያ መፂኻ ተዛሪብካ መጀመርታ ተዛሪበ ባይዘወይ ናይ ውልቀ ፀላእትኻ ገለ ኢኻ ኣምፂኻዮ። እሞ ከዓ እዚ ለባም ሰብ እኳስ ኣየብለካን። ዘሕዝን እዩ። ንዓ እዚ ክደግሞ እየ ይብለ ለዚ እውን ማለት እዩ። ከምኡ እዩ። እዚ ንባዕሉ ሰለስተ ኤሪ ሰለስተ ቢሳን እንታይ እዩ ዝበሃል እዚ ቢሉ ዋቕዒ እዚ ንባዕሉ ሓሳቡ ናበይ ከም ምዃኑ ኣንፈቱ ኣይትፈልጦን ኢኹም። ሰብኣይ እዚ ንባዕሉ ብጣዕሚ ፌመስ ንክኸውን ካብ ዘለዎ ድሌት ተበገሰ ብጣዕሚ እዩ በቃ ዝምነ። ምምናይ ከዓ ሹመትን ቁመትን ተመኒኻ ይርከብን ዝበሃል ሓቂ እዩ። ግን እናተባሃለ ትግራዋይ ዓሌት ከለዎስ፣ ካብ ትግራዋይ ትውለድ መበቆል ከለካስ፣ ብምሒር ነብሰ ጽልኣት ሻዕብያ ክትብል፣ ናይ ሻዕብያ ስነ ልቦናን ፖለቲካን ዘይትርዳእ፣ ውልቃዊ ጽልኢኻ ክተሳሲ ተሓቢእኻ ካብ ዝነበርካሉ እምበኣር ወጺኻ ኣለኻ። እዛ ጎረቤታችን ናብ ደቂ ሓትነ ክትቅይራ ኢኻ ተባሂልካ ኣለኻ። ሓትነያችን ዋ። ኣነ፣ እዋ። ኸለ። ናይ ሎማዓንቲ ምንም ቪድዮ ንሕና ጽሩያት ዝብሉ ሰብ ጽሩይ ኣተሓሳስባ እንተልይዎ ጥራይ ጽሩይ ክብል ዝኽእል። ሕጂ እውን ኣብዚ ሰላም ህዝቢ ትግራይን ህዝቢ ኤርትራን ዝጸልእ ዘይቅበል ዘበለ ብምልኡ ጸላኢ ትግራይ ጥራይ ምዃኑ፣ እሱ ጥራይ ዘይኮነስ ትግራውነቶም ዝጽየፉ ተጋሩ መበቆል ዘለዎም፣ ነገር ግን ነቲ መበቆል ብውልቃዊ ዕሽነቶምን ምኽንያት ስለ ዝጸልእዎ ጥራይ ንሶም ነዚ ክቡር መንነት እዚ፣ ነዚ ክቡር ህዝቢ እዚ ዝንዕቅዎ ግዜን ታሪክን ከብቅዕ እዩ። ጽቡቕ እዩ። እሞ ጽላኣት ማንነት ዘለዎም እዮም ነዚ ሰላም እዚ ዝጻልእዎ እዩ ዝብለና። ብኻሊእ ኣበሃህላ እንታይ እዩ ዝብለና? እዚ ከም ውዕል እግዚኣብሔርን ደቂ ሰብን ኮስችን ክግበር የብሉን ዝዓይነቱ ዘረባ እኮ እዮም ዝዛረቡ። ዋላ ድፍረቶም ንባዕሉ ክደፍር ማለት እዩ። ባይዘ ክሕተት የብሉን። ስሩ ከምዚ ኢልካ ንባዕሉ ክትዛረብ የብልካን። ንምንታይ ሰላም ንገብር ኣለና? ንምንታይ ምኽንያት፣ ብምንታይ ምኽንያት ኢና ከምዚ ንህቦም? ንምንታይ ይህቡና ገለ ኢልካ ክትሓትት የብልካን። ንምንታይ ከምዚ ኣብ ኣምላኽ ንኹሉ ዓለም ፈጢሩ፣ ንኣምላኽ መን ፈጢርዎ? ኖ፣ ንሱ ነውሪ እዩ፣ ኮስችን ኣይግበርን። እዚ ማለት ዶግማ እዩ ብሃይማኖት። ከምኡ ኣብ ፖለቲካ ከዓ ፖለቲካል ዶግማቲዝም ዝበሃል ኣሎ ይብለና ኣሎ ማለት እዩ። ንሓራይ ክንሰምዓካ ኢና። ብስሩ ግን ክትሕተት ምዃንካ ማለት እዩ። ገና ጥራሕ ክዳንካ ወፂኻ ዋልን ክትመፅእ ትኽእል ኢኻ ማለት እዩ። ዕርቂ ተደሊኻ እውን ገና ፀሪኻ፣ ተመሚኻ፣ ፈሊጥካ ክትኮን ኣለካ። ፅቡቕ ሓሳብ። ክንምዕዳ ኢና መፂና ሎሚ። እሺ። መንግስቲ ኤርትራ ሕጂ ይጥምተካ ኣሎ። ንስኻ ነዚ ሚድያ ኣለና ዋልታ ሃገር ገለ ስኻ ትብሎ፣ እዚ ናይ ሃገርና ጉዳይ፣ ኣብቲ ናይ ሻዕብያ ኣቲኻ ነዊሕ ግዜ ኒኻ ሰሪቕካ። ሕጂ ይጥምቱኻ ኣለዉ። ሕጂ ስኻ ንኣወሳኢ ጥራሕ ዲኻ ትምልሰሉ ዘለኻ ዝመስለካ ዘሎ። ኣወሳኢ ብደይ ፍቓድ ኣይዛረብን እዩ። ንሳይ ስኻ ትምልሰሉ ዘለኻ። ሕጅስ መስመር ሓሊፍካ ኩሉ ኩሉ በላ በላ። ሕጂ ተቃዋማይ ኮይንካ ኣለኻ። ናበይ ኢኻ ትከይድ ሕጂ? ናብ ብርጌድ ንሓመዱ ክመጽእ ኣለዎ። በቃ ቅንዕ ዝበለ ትርጉም። ናብ ተቃወምቲ ይቅበሉኻን እዮም፣ ፈሊጥናካ ኢና። ናብ ደገፍቲ ክትከይድ ኣይትኽእልን ኢኻ። መንግስቲ ይጸፍዓካ ኣሎ፣ ንጥምተካ ኣለና ይብሉኻ ኣለዉ። ሕጂ ማዕበሊና እንታይ ክንብለካ ንደሊ መስለካ? እሺ። ክትጥንቀቕ እዩ ዝግብኣካ። ካባና ላዕሊ ሕጂ ካብቲኦም ተቃወምቲ ንበሃል ነቲ ትግራውነት ገለ ክትሃርም፣ ክትጸርፍ፣ ክትሓብኦ ኩሉ ሓፍኮ ዝበልካ ተጠንቀቕ። መን ኢኻ ከረድኣካ ይብለካ ኣሎ እዚ። ይገርመና ኣሎ፣ ይገርመና ኣሎ እንዳበልና ናይ ሎማዓንቲ ቪድዮ ማለት እዩ ተገሪምናን ተደኒቕናን ወዲእናዮ። ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን፣ ናይ ሎማዓንቲ ቪድዮ ነዚኣ ትመስል ነይራ። ጉዳይ ማዕበል እያ ዳርጋ መብዛሕታ። ምኽንያቱ ጽምዶ ኣርባዕተ ስታሊን ናብ ኣስመራ፣ ማዕበል ንደገ እያ ትብል ነይራ እታ ቪድዮ ከም ዘላታ። እሞ እታ ጉዳይ እዚኣ እንታይ እዩ ነይሩ እቲ ጸገም? ማለት ስታሊን እውን ጽባሕ ከምዚ ተጠቒሞም ከም ዘይድርብዎ ኣይትፈልጥን። ካሊእ እውን ክኸውን ይኽእል እዩ። መርህ ዘይብሉ፣ ፕሪንሲፕል ዘይብሉ ዝኾነ ይኹን ነገር ዝግበር ሽግርን ሓደጋን ሒዙ ከም ዝመጽእ ኩላና ክንፈልጥ ይግባኣና እናበልኩ፣ ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ዝጀመርክዎ ፕሮግራም ደሓና ቀንዩታ። ጸጽቡቕ የስምዐና እምበር ጸጽቡቕ እኳ ኣይኮነን ዘስምዐና ደሎ፣ እንዳስሓቕና ኢና። ገለገለ እኳ ጽቡቕ እዩ። እንታይ እዩ? ኣይተማረር። ቻው። ሎም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።